ሬዲዮ ኤረና ናጻ ድምጽ ኤርትራውያን ኮብራስ ሰማዕቲ ሬዲዮ ኤረና ከመቀንኹም ናይሎ መጋሻይ ዶክተር ኣማኑኤል ዮሃንስ ካብ ቦስተን ሕብራት መንግስታት ኣሜሪካ እዩ። ቀንዳተኩርናሉ ዘለና ርእስቲ ብዛዕባ እዞም ሶሞያ ቅድሚ ሕጂ ዘቕረብዎ ሕቶ ናይ ዓለማዊ ውድብ ጥዕና ኣብ ምንታይ በፂሑ እንታይ ተስፋ ረኺቦምሉ ብሓፈሽብ ኤርትራ ክታበት ፈፂሙ ድዘይ ተጀመረ ወይ ተጀሚሩ እዩ ብኸመይ ኣገባብ ዝተፈላለየ ሓበሬታ ስለ ዘሎ ነዚ ሞያዊ ሓበሬታ ክበኒ መሳይ ኣብ መስመር ተሌፎን ኣሎ። ዶክተር ኣማኑኤል ያቐኒለይ፣ ክብረት ይሃበለይ። ያቐኒለይ ኣኽቢርክ ስለ ዝዓደምከኒ። ዶክተር ኣማኑኤል ዶክተር ናይ ጥዕና ጥራይ እውን ኣይኮንካን ሙዚቀኛ ውን ኢኻ ሰሚዑ ሞ እንኮላይ ቦቲ ሙዚቃ ዲኻ ሰባት ትሕክም ምስ ከምኡ ጀምር ቅድምቲ ቀንዲ ርእስትኻ። ወል እቲ ናይ ፕሮፌሽናል ሞያይ መጀመርያ እቲ ናይ ብዓውዲ ናይ ፋርማሲ ዶክተር ፋርማሲ እየ። ብተወሳኺ ድማ ንካልኣይ ዶክትሬት ዲግሪ ከዓ ብናይ ሜዲካል ባዮኬሚስትሪ ፒኤችዲ እዩ። እሱ እቲ ሞያይ ሕጂ ሰርሓሉ ዘሎ ከዓ ኣብ ቦስተን ሜዲካል ሰንተር ይበሃል ኣዘ ክሊኒካል ፋርማሲ ስፔሻሊስት ኤንድ ሪሰርች ሳይንቲስት ማለት እዩ። ኣብቲ ሜዲካል ስኩል ከዓ ተወሰነ ኮርስ ምህር ማለት እዩ። ሕጂ እሱ እቲ ናይ ፕሮፌሽናል ባክግራውንድ እዩ። እቲ ናይ ሙዚቃ ድበልክዮ ኣይ ቲንክ ብናተይ ዓይነ ክሪኦ ከለኹ ሞር ኦፍ ሆቢ እዩ ጀሚሩ ከምዚ ፕሮፌሽናሊ ኣይሓዝክዎን። እቲ ክሳብ ሕጂ ሰሪሐ ለዝሓስቦ እውን ኣብዚ ዘለናዮ ናይ መዝሓለፍናዮ ናይ ኤርትራ ፅንኩር ኩነታት ብፍላይ ኣብቲ ናይ ዳምፓዱሳ ምስ ኣጋጠመ ወየ ትብል ሓንቲ ደርፊ ዝገበርክዋ ነይራ። ድሓር ፀንሒ ኢላ ከዓ ዓርም ትብል ከዓ ካልእቲ ገይረ ነይረ። ግን ከም ዝበልኩ ኸ ከም ፕሮፌሽናል ስለዚ ሓስክዎ ንሙዚቀኛ ፕሮፌሽናል ክዛረባ ይኽእል። ግን ከም ሆቢ እየ ዝጥቀመሉ ሓንሳ ሓንሳ ከዓ ስሚዒትካ ክትገልፀሉ ተደሊኻ ኣብ ዘለካ ሽግር ክትገልፀሉ ተደሊኻ ኣቲ ሙዚቃ ፅቡቅ መሳርሒ እዩ። ብኸምኡ እየ ትጥቀመሉ ክሳብ ሕጂ እምበር ብፕሮፌሽናሊ ኣይሓዝክዎን ኣለኹ። ብዙሕ ሓይ ይረአኒ ብያ ስሒባትኒታ ነገር ናይ ጥዕና ሞያስ ሙዚቀኛ ከዓ ገለስ ሙዚቃ ድሞ ከም መድሃኒቱ ንእዘ ስለ ዘሎ ብዚ ዘመናዊ ዓለም ሲ ክልቲኡ ዶ ማዕረ ማዕረ ደኣ ነቶም ሕሙማት እውን ሙዚቃ ትእዝ ዘሎም ከይትህሉ ኢለ እሞ ብዙሕ ልሙድ ኣይኮነን። ደስ ዝብል እዩ ብጣዕሚ ብጣዕሚ ብዙሕ ዘይረአ ነገር እዩ ብፍልይ ዝበለ ኣብቲ ናህና ሕብረተሰብ ብፍላይ ናይ ሞያ ጥዕና ዘለዎ ዳክተር ሓንቲ ዕላል ስእለ ክነገረክ ሲ እዛ ናይ ልሙድ ዘይምዃኑ ማለት እዩ። ኣብ ሲያትል መርዓ ነይሩስ ክፃወት ከይደ ውሕዳት ዓመት ገይሩሉ ሕጂ ኳ ኣብዚ ኣነ ዘለኹዎ ዓዲ ሕጂ ኣለው እንዲኦም ኣቦዳስ ዝበሃሉ ሕጂ ነጊሮምሞ መስለኒ ዶክተር እዩ ገለ ኢሎሞ ሕጂ ኣይኣመንዎም ሕጂ መፂኦም ስማዓ ዶ ዝወደ ኢ እዛ ዶክተር ሳጓኻ ድያ ዋላ ናይ ብሓቂ ዶክተር ርኢና ንፈልጥን ከምኡ ገለ ማሲሕቆም እምበር ከም መርዓ ትፀወት ድሃ ክረኽበካ ነይርኒ ሸዕያይ መደኩ ሰርሓልካ ነይርኒ እሞ ኣነስ ከም ገሌለ ብቐዳማይ ምስ ነገርካ ንስ ቁርብ ገሪምኒኖ ከመይ ከመይዳ እሞ ገና ሓቀ የ ፕሮፌሽናል ኢኻ ዋላ ኣብቲ ታሽሙን ማለት እዩ ማዕረ ማዕሪኡስ ይኸይድ እዩ ስድ ሲያትል ጥራሕ ሃብታ ዘለኽያ ከተማ ሲ ብዙሕ ግዜ መፅ ኣለኹ ብዙሕ ግዜ ተመላለዩ ዘለኹ ሕራይ ይቀኒለይ ዶክተር ኣማኑኤል ነዞም ሰማዕትና ከይነትኩም ኣብታ ርእስትና ክንኣቱ ኣብ ምንታይ በፂሕኩም እቲ ናትኩም ተበግሶ ኣበይ በፂሑ ሕጂታ ተበግሶ ትብልያ ዘለክንታይ ኣመስለኪ ናባ ሰማዕ እውን ባክግራውንድ ክንህቦ ናይ ለንቀነ ተበግሶ ዝገበርናዮ ብሰብ ሞያ ጥዕና ንውድብ ጥዕና ዓለም ኣድረስ ትገብር ሓንቲ ደብዳቤ ፅሒፍና ነርና። እታ ደብዳቤ ከዓ እንታይ እያ እቲ መሰረታዊ ዕላማናታ ኣብ ኤርትራ እቲ ናይ ኮሮና ቫይረስ ዝከላኸል ናይ ክታበት ክሳብ ሕጂ ስለዘይተኣታተወ ኤርትራ ከዓ ከም ኣካል ሕብረተሰብ መጠን ኣብ ማሕበረሰብ ዓለም መጠን ካብቲ ናይ ኮቫክስ ዝበሃል ፕሮግራም ብውድብ ጥዕና ዓለም ዝምእከል ብፅሒት ኣለዋ። እዚ ብፅሒት እዚ ኤርትራ ክሳብ ሕጂ ኣይተጠቀመትሉን ኣላ። ስለዚ ንዚ ኢና ክነባራብር ተበጊስና። ሕጂ እቲ ቀንዲ ምክንያት ዘይተጠቀመትሉ ብግልፂ ክንዛረበሉ ናይ ውድብ ጥዕና ዓለም ፀገም ኣይኮነን። ውድብ ጥዕና ዓለም ኣለዎ ክራይቴሪያ መዐደሊ
ኤርትራ ግን እቲ ክራይቴሪያ ኣማሊኣ ኣይተመዝገበትን መቕንና ኣይሓተተትን ስለዚ ኣይረኸበትን ኣብ መንጎ ግን እንታይ እቲ ክራይቴሪያ እስኪ ቅርቡ ጠቐሰልና እቲ ክራይቴሪያ ዋላ ሓንቲ ተማልኦ ነገር የብልካ ንስኻ ጥራይ ከም ሃገር እቲ ውድብ ጥዕና ዓለም ምስ መንግስታት ስለዝኾነ ቀጥታዊ ርክቡ እታ ሃገር ወይ ከዓ እቲ መንግስቲ ነቲ ሃገር ዝውክል ናብቲ ናይ ውድብ ጥዕና ዓለም ኮቫክስ ፕሮግራም ዝበሃል ኣፕሊኬሽን እዩ ደልየ ኣለኹ ብል ደልየ ኣለኹ ምስ በለ እቲ ናይ ውድብ ጥዕና ዓለም ከዓ ካብቲ ዘለዎ ናይ ቫክሲን ዓቕን ክሳብ 10% ናይቲ ፖፕሌሽን ናይቲ ህዝቢ ከኽትብ ዝኽእል ዓቕን ናይ ቫክሲን ንምሃብ ይመደቡ ኣብዚ ሕጂ ናይቲ ዓዲ ክራይቴርያ ዝብለክ ዘለኹ እቲ ኣፕሊኬሽን መሊእኻ ምስኦም ኢንጌጅ ምግባርን እቲ መስርሕ ምምላእን ጥራሕ እዩ ወላሓንቲ ካልእ እትገብሮም ክራይቴርያ ይብሉ ኤርትራ ግን እታ መስርሕ እሳ ስለዘይጀመረታ እታ መስርሕ ከዓ በቲ ደላይ ሃገር ክትጅመር ስለ ዘለዋ እዚኣ ኣይተገበረትን ስለዚ ኤርትራ ቦኺራና ካብዚ እቲ መንግስቲ ካብታ ዝግብኡ ስራሕ ስለዝቦኸረ ከዓ እቲ መኒ ዝውፃዕ ዘሎ እቲ ህዝቢ እዩ ዝውፃዕ ዘሎ ስለዚ ብሓደ ወገን ውድብ ጥዕና ዓለም ሓላፍነት ኣሎ ዋላት ሃገር ተዘይሓተተት እሶም እውን ብወገኖም ኣውትሪች ገይሮም እቲ ዓዲ ንምንታይ ኣደ ተሓትት ዘላ ዝኾነ እንድሕር ፀገም ኣሎ ቲ ፕሮሰስ ከቃልልሎም ፀገም ሕቶት ኣለዎም ዝምለስ ሕቶኦም ክምልስሎም በቲ ካልእ ወገን ከዓ ውድብ ጥዕና ዓለም ከዓ ከም መርሖ ናይዚ ናይ ኮሮና ቫይረስ ናይ ምክልኻል መስርሒ ኩሉ ሰብ ብማዕረ ናይ ምክልኻል ዓቕሚ ክገብር ኣለዎ ዝብል መርሖ ስለ ዘለዎ እንድሕር ሓደ ኣካል ናይቲ ክፍሊ ዓለም ዘይክተብ ኣሎ ኮይኑ ንኩሉ ሰብ ሴፍ ስለዘይኮነ በዚ ከዓ ተወሳኺ ሓላፍነት ኣለዎም ተወሳኺ ኣውትሪች ገይሮም እቲ ዝድለ ምትብባዓት ገይሮም ነቲ መንግስቲ እቲ ህዝቢ ተጠቃሚ ክኸውን እዚአን ክልእቲ ሳልሰይቲ ምናልባት ሕማቕ ዕድል ኮይኑ ክሳብ ዝሕጂ እውን ንሪኦ ዘለና እቲ መንግስቲ ዕጭ ሓንፈፈለይ ኢሉ ንድሕር ኣይ ምሳኹም ክዛረብ ኣይደልን እየ ኮሮና ቫይረስ ክታት እውን ኣይደልን እየ ኢሉ ንድሕር ኣቕቢፁ ከዓ ንሕና እንታይ ኢና ንብል ዘለና እሞ ሕራይ እሱ ንድሕር እቲ መገዲ ዕፁብ ኮይኑ ኤርትራውያን ውፅዓት ኤርትራውያን ኣሕዋትናን ኣሓትናን ኣቦታትናን ኣዴታትናን ኣብ ብዙሕ ናይ ስደተኛታት ማዓስከራት ኣለው እዚኦም ከዓ እቶም ዘለዎም ሃገር ዓቂቦሞም ዘለዎ ሃገር ናይ ኮሮና ቫይረስ ክታበት እንድሕር ተረኪቡ ንኦም ቀዳምነት ኣይሂብዎምን እዮም ስለዚ ንሕና ኣብቲ ናይ ውድብ ጥዕና ዓለም ኮሚኒቲ ኢንጌጅመንት ፍሬምወርክ ዝብል መምርሒ ንሕና ከዓ ከም ፕሮፌሽናልስ መጠን ምሳኹም ኢንጌጅ ጌርና እቲ መቕንን ናይ ኤርትራውያን ተሓዚኡ ዝነበረ ንሕና እሞ ክንቅበሎ ንሕና ከዓ ናብቲ ተፀጊሙ ዘሎ ኤርትራዊ ስደተኛ ክነባፃፅሖ ክንዕድሎን ክእለትን ዓቕምን መስ ሪሶርስን ኣለና ስለዚ ምሳና ኢንጌጅ ግበሩ ኣልተርናቲቭ ኢና ንህቦም ዘለና ንውድብ ጥዕና ዓለም እስኹም መን ይኹም ምቅድም ፅቡቅ ጌርካ ይግለፅካ እያነት ነብስኹም ዶክተር ኣማኑኤል ሕጂ ንሕና እቶም 63 ናይ ሰብ ሙያ ጥዕና ፈሪምናላ ዘለና ነዛ ደብዳቤ ውድብ ኦርጋኒዜሽን ኣይኮናን ግዱሳት ሰብ ሙያ ጥዕና ኢና ኣበይ ኣበይ ተቐመጡ ኣብ ሕቡራት መንግስታት ኣሜሪካ ብዙሓት ኣለና ኣብ ኤሮጳ እውን ኣለው ሕጂ ናትና ሓላፍነት ንኦም ንህቦም ዘለና እሶም ውድብ ጥዕና ዓለም ኣብቶም ስደተኛታት ዘለው እንድሕር ናይ መስርሕ ፀገም ኣለኩም ኮይኑ ንሕና ሓላፍነት ክንወስድ ዝዓበየ ፀገም ስ እዩ ተቐቢልካ እቲ ቫክሲን ወሲድካ ናብኡ ብክኢላታት እቲ ቫክሲን ምዕዳል ዓብ ሎጂስቲክስ ታሽሙ ስለ ዘድልዮ ንሕና ኢንፍራስትራክቸር ኣለና ኣብቲ ናይ ሱዳን ተርኢካ ኣብቲ ማዓስከራት ዝነጥፉ ናይ ሰሙያ ጥዕና ምሳና ዝራኸቡ ኣለው ስለዚ ንሕና ኩሉ ነገር ኣለና እቲ ቦታበት ጥራይ ተሳዒኑ ስለዘሎ እዞም ኤርትራውያን እዚኦም መቕንኖም ከም ኣካል ሕብረተሰብ መጠን ይግብኦም እዩ እቲ መንግስቲ ንድሕር ዘይወሲድዎ ንሕና ሓላፍነት ወሲድና ክነመቃርሐልኩም ኢና ንብሎም ዘለና እንታይ እሞ መልሲ ረኪብኩም ኣብኡ ኢና ቀንዲ ክንዛረብ እወ ክሳብ ሕጂ ዳርጋ ክልተ ሰሙንም ኣይገበረትን ዘላታ ኢኒሽቲቭ ካብ ንሰዳ ናብ ውድብ ጥዕና ዓለም ሶ ተስፋና እንታይ እዩ መልሲ ክንረክብ እሞ ካብቲ ዝህቡና መልሲ ተበጊስና ከዓ እቲ ናትና ለቨል ኦፍ ኢንጌጅመንት ምስኦም ክነሕይሎ ተስፋ ገብር ሕራይ ክብሉና እሞ ንሕና ከዓ እቲዝኸበደ መስርሕ ክንጅምሮ እቲዝገርናዮ ዘለና ክሳዕ እቲዝቀለለ መስርሕ ኢና ገርና ዘለና እቲዝኸበደ መስርሕ እንድሕር ሕራይ ኢሎም ምሳና ተሰማሚዖም ዘሎ እዩ ንኡ ከዓ መታን ክንዳሎ ግን ኣብ ውሽጢ ክልተ ሰሙን ግደ ሓቂ መልሲ ኣይንፅበይና ስለምንታይ ምስ ውድብ ጥዕና ዓለም ኢካ ትዛረብ ዘለካ ቢ ሰሙን ናይ ውሽጦም መምርሕታት ክርኢ ይኮኑ ምሳና ብከመይ ዓይነት ኢንጌጅ ክገብሩ ከም ዝደልዩውን ክርኢ ይኮኑ ዓቕሊ ጌርና ንፅበ ኣለና ክሳብ ሕጂ ርጡብ ዝኮነ መልሲ ይረኸብናን ኣለና ንከምኡ ኢና ከዓ እቲ ናይ ፌርማ ምእካብ መስርሕ ብቸን ዶት ኦርግ ጌርና ናብ ህዝብና ዘርጊሕናዮ ዘለና ንምንታይ እዚ ሓሳባት እዚ
ህዝብና ከዓስሉ እንደለና ህዝብና ወ ህዝብና ኣብቲ ማዓስከራት ዘሎ ይድልየሎ ህዝብና ኣብ ውሽጢ ኤርትራ ዘሎ ይድልየሎ ስለዚ ንዛ ሓሳባት ዞም ናይ ሰብ ሞያ ጥዕና ኣበጊሶሞ ዘለዉ ህዝቡ እውን ደገፉ ክርእየና ኢና ሕጂ ነቲ ናይ ፌርማ ምእካብ መስርሕ ጀሚርናዮ ዘለና ተስፋ ገብር እቶም ዝሰምዑና ዘለዉ እንድሕር ሪኦሞ ኮይኖ ኣብ ቸንጅ ዳት ኦርግ ኣላ ናይ ኮቫክስ ፕሮግራም ናይ ፌርማ ምእካብ ፕሊስ ብዝተኽኣለኩም መጠን ፈርሙሉ ብዝሒ ናይ ድምፅና ነቲ ናይ ውድብ ጥዕና ዓለም እውን ኣወንታዊ መልሲ ንክህበና ሓጋዚ ክኸውን ስለ ዝኽእል ክልተ ነገር ኢኻ ተጠቕሰለይ ዘለካ ዶክተር ኣማኑኤል ሓደ እቲ ንኤርትራ ክኣቱ ኣለዎ ዝብል ካልኣይ ከዓ ኤርትራ እንተኣብያቶ ንስደተኛታት ክንዕድሎ ሃቡና ድብል እወ እቲ ንኤርትራ ክኣቱ ዝብል ስለምንታይ ውፀኢትኩም ኣቐዲምኩም ዘይተዛረብኩም ዝበዝሐ ህዝቢ ብኤርትራ ስለ ዘሎ ሕጂ ብወገና ዳርጋ ልዕሊ ዓመት ገብር ብብወገና ኣብ ዝተፈላለየ ኣጋጣሚታት ነቲ መንግስቲ ብዓቕምና ፀቕታት ክንገብር ወይ ከዓ ፃውዒት ክንገብር ፀኒሕና ኢና ሕጂ ፀቢቕና ንፈልጦ እንታይ ኣሎ ካብ ኩሉ ሰብ ኤርትራዊ እውን ዘይሕባ እቲ ዘለና መንግስቲ እሶም ንድሕር ዘይደልዮማ ብህዝቢ ፀቕጡ ብዙሕ ዝገብርዎ ነገር ከምዘየሎ ንፈልጥ ኢና ሕጂ ንውድብ ጥዕና ዓለም እውን ናብ ኤርትራ ጥራይ እቱ ኢልና ንድሕር ፃውዒት ገርና ኣሎም ንሕና ኮይ ኮና እንቲ ፀገም መንግስትኩም ፀገም ተኢሉካ ትውድእ ኣብኣ ማለት እዩ ንሕና ንገብሮ ነገር የብላን ተቐዳሚት ዕላማና እቲ መንግስቲ ሕራይ ክብል ሞ ዝዓበየ ኣካል ሕብረተሰብና ክጥቀም እዩ እሳ ሕጂ ነቲ ውድብ ጥዕና ዓለም ንገድፈሉ ኣለና ኣጋጣሚ ኮይኑ እንድሕር እሱ ዕፁው መገዲ በፂሑ ግን ንሕና ከዓ ከም ፕሮፌሽናልስ መጠን እንድሕር ናብቶም ውፅዓት ስደተኛታት ኣሕዋትና እውን ኣብፅሕናዮ ክልተ መልእክቲ እዩ ዝሰድድ ሓደ እቶም ተወፂዖም ዘለዉ ስደተኛታት ኣሕዋትና ኣሓትና ኣቦታትና ኣዴታትና ብዙሕ ቆላሕታት ዘይረክቡ ካብ ብዙሕ ሰባት እተወ ሓደ ይጥቀሙ ሓደ ካልኣይ ከዓ ነቲ መንግስቲ እውን ዓብ ፅፍዒት እዩ ንምንታይ እቲ መንግስቲ ዝተሓሰሞ መንግስቲ ዝኣክል ክገብሮ ዘይከኣለ ውልቀ ሰባት ተበጊሶም ንድሕር ገይሮም ሞ እቲ መንግስቲ እውን ፈውሲ ሕፍረት ንምክልኻል እውን ዝወስዶ ስጉምቲ እውን ክህሉ ክእል እዩ እዚ እውን ብተዘዋዋሪ መልክዑ ፀቕጢ ኢካ ትገብር ዘለካ ስለዚ ኣፍካ ውፅኢካ ከምዚ ስለዘይበልካ ደይኮነ ብብዙሕ መልክዑ ፀቕጢ ንውድብ ጥዕና ዓለም ኣይኮነን እዚ ንውድብ ጥዕና ዓለም ፃውዒት ኢና ንገብር ዘለና እቲ ፀቕጢ ግን ብቐጥታይኹም ብተዘዋዋሪ ነቲ መንግስቲ እዩ ዝኸውን ዘሎ ንስኻትኩም ከመያውያን ቁሩብ ብዛዕባ ስለምንታይ መንግስቲ ኤርትራ ነዚ ክታበት ከምዘይተበገሰሉ ትፈልጥዎ ሓበሬታ የለን ዋላ ብዕላል ዋላ ዘይጭቡጥ ይኹን እንታይ እቲ ምክንያት በብውልቅና ንረኽቦ ሓበሬታ ካብ ውሽጢ ዓዲ ዘሎ ካ ርክብ ገለ ተጠቂምካ ክትዛረቦ ትኽእል ነገር ኣሎ ወግዓዊ ምክንያት ክትህበሉ ግን የፀግመካ እዩ ስለምንታይ ወግዓዊ ምክንያት ስለዘይሃቡ ክሳብ ሕጂ ሓንቲ ክሳብ ሕጂ ዝረከብናያ ወግዓዊት መግለፂ ልዕሊ 8 ወርሒ ገብር ኸውን ናይ ሚኒስተር ጥዕና ናይ ኤርትራ ኣብ ሓደ ቃለ መጠይቕ ንዚ ቫክሲን ነፅንዖ ኣለና እቲ ዝበለፀ ከዓ ክነእቱ ኢና ኢላ ተዛሪባ ነና ሽዑ ተስዋሂበካ ኦኬ እሞ ካብትን ኣቨለብል ዘለዋ ክታበት ዝሓሸ መሪፆም ዶክእትዉ ኮኑ ትብል ኢኻ ካብኡ ንላዕሊ ግን ኤርትራ ትገብሮ ናይ በይና መፅናዕቲ እንድዕት ክእለት ኣሎ ድዩ ኢንፍራስትራክቸር ኣሎ ድዩ ወይ ትድሌት እውን ኣሎ ድዩ ኢካ ትዘራረብ ሕጂ 8 ወርሒ ገለ ገይሮም ክሳብ ሕጂ እውን እንታ ተዝደልይዋ ቫክሲን ኣፅኒዖም ኣለልዮም ክእትዉ ዘይምክኣሎም ግን ከምቲ ኩሉ ግዜ ንሰምዖን ዝሓለፍናዮን ኣብ ግዚኡ መግለፂ ክወሃበ እዩ ኢልካ ዝሕለፍ ነገራት ኣሎ ብዙሕ ነገራት ዝኾነ ዓብዪ ኢንስደንት ኣጋጢሙ ብዙሕ ንድሕሪ መንግስቲ ዘይደለዩ ኣብ ግዚኡ መግለፂ ክወሃቦ እዩ ተባሂሉ ዝስገር ኣሎ ሕጂ እዚ እውን ከምኡ ኮይኑ ይስምዓኒ እዎ ግን እዚ ዕድል ድህብ ኣይኮነን ናይ ሞትን ሕየትን እዩ ክታበት ከዓ ኣብዚ ምዕራባዊ ዓለም ክንምንታይ ለውጢ ከም ድምፅአ ወስኻ በዓል ሞያ ጥዕና ሃትፈልጦ ኢኻ ንሕና ከማን ብዓቕምና ተኸተበን ዘይተኸትበን ትፍልሊ ርኢና ኢና ወ ሕጂ ንኣይናኣኽን ናይ ሞትን ሕየትን እዩ ስለምንታይ ብዛዕባ ሂወት ሰብ ንሓስብ ስለ ዘለና ነቲ ኣብ ኤርትራ ዘለዎ ገዛእ ሓይሊ ግን ናይ ሞትን ሕየትን ድዩ ንፈልጦ ነገር የብልናን ስለምንታይ ዝሓለፈ ሕሉፍ ታሪክ ዝገበሮ ኣብዚ ከምዚ ዓይነት ነገራት ሕጂ ዝገብሮ ዘሎ ንመፃእ ዝገብሮ እውን ኢንዲኬተር ክኾነካ ንምንታይ እዮም ደይ ዘይደልይዋ ዘለዉ እውን ናተይ ውልቃዊ ግምት ክወስድ ተኽኢለ ኣመኒዞም ምሳይ ዝፈረሙ ሰባታይ ውክልኒ እዚ ናተይ ዝበክ ዘለኹ ሕጂ ጀስ ሓደ ሰብ ስለ ዘይደለየ ብናተይ ውልቃዊ ግምት ፕሬዚደንት ኢሳያስ ማለት ካ ድዩ ዳስብ ቢካስ ኣነ ክህበ ክኽእል እየ ኣብነታት ንምንታይ ኹም እብል ከም ዘለኹ ንኣብነት ንበል ኣብ ኤርትራ ዘሎ መስርሕ እንድሕር
تبصحت بريسيدنت زيد اليو زخونه مينستر نايت عندنا يكون نايغلا يكون بول تلغيسو زغبر نغير يلا عبنت كباكي ناي سرعه تمرتي ارترا كسابتا اساس ابتا كابينه مينسترات مسيو سرعه بخنت الو عويل دزارب سومن كلتا سومن قدمي عند حر ناي زينا كافرج لي خاني مسرط عنا سرعه تمرت هاجرنا بخن دزي بيرسنت عابي بخن دزي الكا معت عبيت عبيت قطره تسرم نيرو أنا بزيعجب بتحبريت الله هني مس منيستر تمرتي بزوح حتخت بحيلي أوكي بزوح قلتا تعب حماق حكيم ينقر حماق ممهري دونقر تبلت خطاتا لصحفات درقا وغازيتا صحفني رشعوك كاتعونو نيرم كلهم تم حلفتنا منيستر تمرتي سوى طبيعي الفلطة زفت أميزيان إسياس مزيو بخنات مسبل سلام رخيبا بركساب كندو سلمتي خطبت هلالة خدبل بزوح زرابعي نيرو نوح جبتتاتي قريبا لهم تتمرتتي عينت مسرع أخوية أنا ون بدقه ريخو لهم كم هاري لمسكوتكم مسرع أخوة نيتي سأقا مسرع أخوة أوه مبار حقيو زمان إسي بدلالو بتي سرعة تتمرتي خونا قبابا مهارات بريتان يرنمو أصبي أفلتا يزا أبن نسيا تحمل نزنا برت نقريا موني تصبقتي أبن نتي خاطئ إسكا أوه حجساسي كألال أبن نتيا دحار سوب مسيو بخنات مسبلاغن مينستر ايترف كله مسيو كان بخنات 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 يلومنا مسود كرهتو ينا بزح تچقچقنا ناي دايركترات صبصبات حيزي ان خادكات عنيره ابتنايتم دايركترات كابول كحبريتا زهبن سبات نيرم حجي شمون كتقس ايدلن غليوم كن حدا خبطوم نطف شو حبريتا زهب زنبر دايركتر نايق اح بحر نبر اتو سلمون ارغايو بچبوت بدفرت زارب زنبرو نسيو حجي سناي دايركترات اخيباوني انتي ناي بحق تصقم ريايو دحريبو انفستيجيت جبر جميل انتي ز سرعه تمرت انتي امها هرانت درا هو جبتات كا كيبه مالتي شعو خيفلوتكو فلي ود غرهتو ات سانكيل غرهتو مسايك كيچقاچق كلوس دوكو اباسكولات ليان كم دمر دحري فليته اي فلوتكو ني رشو مينستر تناي تمرتن وعلو عثمان عبد اسكولات ليان ابيت تمرت ليان دوكم كم دسدس اي فلتن ني ري دحري ني غيروم نونت غازيتان بيبوم سدوكم وعلو ما ومع سمهروم كوينو ما بيت تمرت ليان ديم دسدوم لمنا اي وش قدمتي غازيتان صحافه اي فليته ني رنت زخون غليله مالتي سلازي سو صقمالو ازغن كومو عدل دهب اي كونن انا شعب لم ني ربين تو تسيرو ختعريت غلي خفت تمرت زغاطم زلو شجر كندي عمتات نقدميتيو ابو سولولو خاتونا بهوتنا دبر ايتو نيرنمو ازغنكم يكون ان هيوتن حتوني وزحت كا بكوفيد حميمو ميتوم نسمع لنا معلت معلت زينا ناي قبري كمي كمي نو مالسي المينوتس نهن ردو خما كندي غزي وسيدلنا مالت ازغن غزي دهب ايكونن عدل دهب ايكونن توم كالوت ك نزي خمزه عينت نغرا سو خمي غيرم صمومو خمي غيرم صاروون قربت حساس بكاي اوتو ماياويان كاب عبيو زي دمص راديو ايرنا وتعب حتك وصيت مياوي حق زربا كجبر يدلن يخلن لي حسب تا وش عاد زلو مياوي بقدام نتون نو اللي زملكاتو سلمتاي مياوي احنا حكمناوي اغلوت كبتوين سوون وحسكو خونا لو وضعن حجيس امك تكتبو مالك قديم كان حبرت السبك هاون السمك على خولك جيل اما قرشا 00 اتم مياويان كابتناي هاجراو ممرحي وصاي كغوروز هول نغير يلا تباكسين كاتتو قوينو ات هاجراوي ممرحي كغيرالو كفقدالو تباكسين كاتنا تاجر شعود سمو يطعنا خا عقمم غورو زي قال العالم ايرتران الحري خيو اتناي ودبطن العالم ناي منينم ديفلوبمنت جولز بحال ات اكسس سلازلو ناي باكسين سلاسته فقده تمياوين صبو غيروم صرحهم سلاز غور ايرتران صبو قطرتات يا ريبورت قب حجي بس بوغن سمعت عنا بزح سكفتا بالله راحت منقستي سناي فقاد إلو غيرو زي نابت إيد سمعت عنا كبصحو عالو الصبشعو بزيك العالم صبوق صراح خمس صرحو أي طرف إذتي حجي قاتي مزلو من الباش بكولاتيكا ومخنيات كون خلو همزول كيو إترا مس WHO مزي على ما ودبت عنا صبوق تاشمي يروى ركبي يروى بزح نقراتون كم صبوق زيناتات بمقدي WHO ينقراناي حجي قن WHO زمان رح دولو مزقات يمزلو بوليتيكا وخناتات مستني ايرترا وقدايون ببيني ببيني قصري يمزلو امو من الباش بوليتيكا ودي مخنيات كخون خلو عادي ان بوغن ايرترا سخاتكم بوغنكم كخاب ناي زخونا بوليتيكا تاشو مخنات صاديهم كلهم مالتي تسرعاتنا ايرترا خون ولا سخاتكم زتقربو دلهم حتو خي زخوني خون بوليتيكا وتاشو ميزون تسلواتات يبولون ديو
حجي دكتور تيدروس ابتي ناي ودبت عنا على مراحل الزلو من الزلو خونتات ناي ارتران ناي تيغراين ناي ايتيبيان ناي بوليتيكا خونتات الرعي خاقا بخوم دو تحسمو تخوون ان حريلكا كتقمت تخيلي خاقين بوغني ارتران تقليلا كلو راديئتن حاجزن نابدا ناي ودبت عنا على اقواريسات تخوون من البت تبل تخلي خان كلا حجز ب WHO وهاب سيستيل دكتور تيدروس مراحي كم برينسيبل جن اتمرحون سنترال فيجرنبر مسرح له ارثرا مسرح تخطيلا حتيتا عند حرت ابيا ذن دكتور تيدروس كنوا اصلا خلينا ارثرا كي حتتت نسو تغراوايس لزخونه مبقولو اسوز مرحو اورجانيزيشنز لزخونه كابز اورجانيزيشنز حجز عين دلن الكام حسام بزيق العالم ناي يوحت ታሽም እስልምታይ እዚ ለማን ይኮን ካንተ ለምን ዘለኸ መሰልከ ኢኻት ሓት ዘለኻ ኣብ ይሃሉሱ ኣይሃሉ ብዘይ ገድስ ኤርትራ እቲ ዝግባኣ መቕንና ክትወስድ ይግባኣ እዩ ኮምፒ ኢሎም እንድሕር ተሰኪፎሞ ሜቢ እንድሕር ኤርትራ ወሲዳስ እሱ ሂብዎም ኢሎም ከይሕመዩ ተፈሪሖም ፀገም የለን ገዚኦም እንደየእቱ ህዝቢ ኤርትራ 3 ሚሊዮን 4 ሚሊዮን 5 ሚሊዮን ንብል እዚ ናይ ኮቫክስ ፕሮግራም ተሓሲሞም እንድሕር ፅቡቅ ድሌት ኣለዎ ኮይኑስ መንግስቲ ፈንድሬዚንግ ገይሮም እኳ ናይ ኮቪድ መከላኸሊ ኢሎም ኣብ ዝወፃ እዩ ብሚሊዮና ደላራት ኣዋፅኦም እየ ንምንታይ ብዓቕሞም ዝኽእልዎ ገዚኦም ከደየእቱ ስለዚ ንWHO ኹም ጌርካ ታሽ ምግባር ስኢልካ ፖለቲካዊ ካቨር ምሃብ ንኤርትራ ነቲ መንግስቲ ኤርትራ እዩ ስለዚ ከምኡ ኢላ ይኣምንኒ ድሌት ናይቲ መንግስቲ የለን ብዘይንፈልጦ ወይ ከዓ ዘይተረዳኣና ምክንያት እዚ ዘሎ መንግስቲ ኣብ ኤርትራ ናይ ኮሮና ቫይረስ ክታበት ክእቱ ኣይደለየን ዘሎ ናተይ ሰዕታ መረዳእታ ክሕራይ ካልይቲ ብወገን ናሕና ኸ ካብ ፖለቲካ ነፃሪና individually ነፃ ኣይኮና ማለት ንሓባብኦ ነገር የለን ኣነ ንነብሰይ ወኪል ክዛረበ ክድሕር ኮይኑ ኣነ ነቲ ዘሎ ኣብ ኤርትራ ፖለቲካ ብዓውታን ብተን ብብዙሕ መገድስ ዝሕባ ኣይኮነን ሬኮርድ ድዩ ናተይ ስክፍታ ድገልፅ ዘይደገፈ ድገልፅ እየ ስለምንታይ ሕጂ ዘይሓትት ስለ ዘለዎ ኣነ ካብ ፖለቲካ ነፃ ኢለ ክማፀዳቅ ኣይክእልን ግን እዛ ሕቶ ንሓታ ዘለና ግን ፖለቲካዊ ኣጀንዳ ኣለዋ ድዩ ኢልክ ንሕሕትክኒ እየብላ ስለምንታይ ስትሪክትሊ ጥዕና ኣበጊስ ናይ ንዛረብ ዘለና ጥዕና ከዓ ወሸለን ዶ እቶም ደገፍቲ መንግስቲ ዝበሃሉ ሓካይም ጥብዓት ረኪቦም ምሳና ኮይኖም ምእንቲ ህዝብና ምሳና ኮይኖም ክታበት ክንእቱለና ኢሎም ፀቕጢ ተዝገቡ ንኣይ ፖለቲካ ደጋፍን ተቃዋምን ኣይምፈለየን ኣብ ስነ መጎጥ ጥዕና ኣቲኻ ፖለቲካ ደጋፊ ፖለቲካ ተቃዋማይ ቦታ እየብሉ ዝበሃላ እየ እንድሕር ሓደ ሰብ ሰብያ ጥዕና ኮይኑ ንሃገረይን ንህዝበይን ይሓሊ እየ ዝብል ኮይኑ ሕጂ እታ መድረኽ ኖ ኣነስ ምእዙዝ እየ ዝተባሃልክዎ ጌይረ ኤድ ከይተኢሉ ከዓ ኣብዚኣ የለን ሕጂ እቲ ፕሪቴንሽን ይጠፍ ኣነ ሃገራዊ እየ ዝብል ተኮይኑ ሕጂ እታ ግዜ ብሞያይ ዓግደይ ከገልግልት ዝደሊ ትብል ተኮይኑ ምሳና ኣይሕበር ድሓን ንሶም ፖለቲካ ኣጀንዳ ናይ ባዕሎም ተመግሶ ይውሰዱ ንሕና ንደሊ ዘለና በዚኣ ትምፃእ በዚኣ ትምፃእ ኣብቲ ዓዲ ናይ ኮሮና ቫይረስ ክታበት ኣትዩ ህዝቢ ክጥቀም ኢና ንደለና ፒሪድ ኣራይ ይቀኒለይ ዶክተር ኣማኑኤል ክታበት ኣብ ገለ ሃገራት ኣፍሪካ ኣትዩ ብዙሕ ከም ተጓሕበ ሰማዕ ኣለና ዜናታት እዚ ከንባዕሉ ሓደ ዕንቅፋት ዘይኮነ ናብ ኤርትራ ማለት እቲ ጭቡጥ ምክንያት ስለዘይነገሩና ስባዕልና ክንግምት እንዲና ሕጂ እዚ ንባዕሉ ኸ ምስ ኣብ ኤርትራ ዘሎ ናይ ትሕቲ ቅርፂ ኩሉ ነገራት ናይ መሳለጢታት ኣብ ግምት እቲኻ ክታበት ምሃብ ቀሊል ሎም ኮነ ብዙሓት ሃገራት ከም ንጓሓፋ ንስማዕ ኣለና ሕጂ ናይቲ ተጓሒፉ ዝሰምዖ ዘለና ተዘይተጋግየ እቲ ናይ ኤክስፓይሬሽን ድምና ቀረባ ነይሩ እቲ ናይ መሳለጢሕፍ ናይ ተቀረበ ነይሩ ማዕት ኮራፕሽን ኣሎ እዚ ክንሓወቅ ዘይንኽእል ኣብ ሃገራት ኣፍሪካ ሰው ተኽእሎታት ኣሎ ግን እንድሕር ናይ ብሓቂ ድሌት ኣለካ ኮይኑ እቲ ዝተዋሃበካ ናይ ክታበት ከመይ ከምቲ ዝርግሖ እውን ሓገዝ ክትረክብ ትኽእል ኢኻ ናይቲ ኮል ቸን ዝበሃል ናይ ምቕራሕ እቲ ናይ WHO ወይ ከዓ እቲ ጋቢ ዝበሃል ፕሮግራም ኩሉ ነገር ካቨር ይገብሮ እዩ ኣብ ዓዲ ምስ ኣተወ ናይ ምዝርጋሕ ዓቕሚ ንድሕር ዘይብልካ ኮንካ እውን ሓገዝ ኮይካ ትገል ስለምንታይ ዓቕሚ ንድሕር ዘይብልካ ኮንካ እዚ ዓቕሚ ወድለኒ ኣሎ ሞ ከምዚ ዓቕሚ ይደሊ ኣለኹ ካብ ቅዱሳት ኤርትራውያን ዲካ ትረኽቦ ካብ ገበርቲ ሰናይ ዲካ ትረኽቦ እቲ ሶርስ ዝተፈላለየ ክኾን ይኽእል እዩ ግን መብዛሕትኡ ክታበት ዝዕደል ከዓ ኩሉ ከዓ ኣብ ሩም ተምፕሬቸር ተቐምጦ እውን ኣይኮነ ካልእ ክታበት መዓት ዝኽተብ ኣብ ኤርትራ ዘሰም ሲስተም ዝኽተል እዩ ኣብ ሪፍሪጅሬተር ተቐምጦ ዘለካ ክታበት ኣሎ ስትል ይዕደል ኣሎ እቲ ኢንፍራስትራክቸር ኢንፋክት ናይ ኤርትራ ክሪኦ ከለኹ ዕውት ምኾነ ባህላ እየ ስለምንታይ ክሳብ ሕጂ ዘለና ታሪክ ኣብ ናይ ክታበት ናይዚ ግሎባል ሚሊኒየም ደቨሎፕመንት ጎል ዝበሃል መብዛሕትኡ ብክታበት ዝከላኸል ናይ ሕማም ዓይነታት ኤርትራ ተቋፂራቶ እያ ስለምንታይ ፅቡቅ ኢንፍራስትራክቸር ኣለዋ ናይ ሕክምናን ናይ ምዝርጋሕን ማለት እዩ ሕጂ ከምዚ ክሪኦ ከለኹ ኤርትራ ብዙሕ ፀገም ኣይመጋጠማን ጥራይቲ ፅቡቅ ድሌት ሞ ይሃሉ እንድሕር ዘይተማልዐ ዓቕሚ ኣሎ ከዓ ብዘቀል ዓለም ክነግረክ ብዙሕ ሰብ ሓንጎፋ ኢሉም ተቐበሎሞ መሓገዞም ክማንቲ ሪሶርስ ንክርከብ ፅቡቅ ድሌት ጥራይ ይምፃእ
ዶክተር ኣማኑኤል ዮሃንስ ናይ ሎሚ ክንዛረበለን ዘለዓልነን እዚአንን ሞ ኣብዚኣ ዝክጠቐለላ ዝነበረ ነጥብታት ትብሎን ስረሰዓት ለን ብእንክርኑ ዲና ኣቲ ኣብ መጨረሻ ስእሉ ክብሎ ዝደሊ ከም መጠቃለለ ሓሳብ እዛ ኣበጊስናያ ዘለና ሓሳብ ብዘይቃል ዓለም ብዙሕ ዝተሓብአ ነገር የብላን እታ ደብዳቤ ንድሕር ኩሉ ሰብ ፅቡቅ ገይሩ ኣንቢብዋ እተን ኣብኣ ተሰፊረን ዘለዎ ሓሳባት ንሕና ነቲ ናይ ኮሮና ቫይረስ ኣብ ኤርትራ ናይ ምዝርጋሕ ሸቓለት ከም ዘለና ህዝብና ኮሮና ናይ መኮረና ምክልኻል ቫክሲን ክሳዕ ሕጂ ኣይረኸበን ስለ ዘሎ ብዛዕባ እውን ሸቓለት ከም ዘለና እቲ ናይ WHO ወይከዓ ናይ ውድብ ጥዕና ዓለም ናይ ኮቫክስ ፕሮግራም ከዓ ብመጠኑ ነዚ ፕሮግራም እዚ ክጅምራ ዝደለየ ሃገራት ፅቡቅ ጅማሮ እዩ ምናልባት እዚ ኣኸብርሃ ዝደለታ ቅድሚ ግል ክዝሓተት ክንሕቶ እውን ዝረስዕ ክዋደ የብራህ ክብልጊ ብወገነይ እዚ ናይ ኮቫክስ ፕሮግራም ንብሎ ዘለና ንደፍኣሉ ዘለና ከም መጀመርን መወዳእታን ፍታሕ ኢለ ኣይኣምንኒ ከምቲ ዓንተወ ዝገለፅኩልኪ ክሳብ 10% ተኸሪካ 10% ናይቲ ፖፕሌሽን ናትካ ክትከትበሉ ትኽእል ዓቕሚ እዮም ዝቡካ ምር ንኩሉ ህዝብካ ክትከትብ ዘኽእል ዓቕሙ ናይ ህቡካን እዮም ሰሙ ግን እዚ ከም ፅቡቅ ናይ መጀመሪ ንቶም ኣረጋውያን ድዮም ብዙሕ ሕማም ዘለዎ ሰባት ድዮም ሰብ ሞያ ጥዕና ንኦም ኣቀዲምካ እንድሕር ዝኸቲብካ እቲ ኢንፍራስትራክቸር እውን ንድሕር ተኽኢልካ እቲ ፅቡቅ ድሌት ናይቲ መንግስቲ መፈተኒት እያ እዚኣ ብዘይቀል ዓለምና እዩ ስለዚ በዚ መፂ በዚ ብዘይገድስ እንድሕር ሳደ ተቐቢሎማ ገዚኦም ክእትውን ንምሕፀኖም ብመጨረሽኡ ግን እዚ ኩሉ ንብሎ ዘለና እታ ድሌትና ሓንቲ እያ ድሕነት ህዝብና ክወሓስ ስለ ዘለዎ እዩ ካልእ ዋላ ሓንቲ ኣጀንዳ የብሉን ከምዛ ዝበልካ ብታ ደብዳቤ እንድሕር ሪኢኹማ እውን መንግስቲ ስለምንታይ ከምዘይተቐበሉ ክሳዕ ሕጂ ተሓቶም ኣላ WHO ካብ ውድብ ጥዕና ዓለም እውን እንታይ ክንገብር ንደልዩ ከም ዘለና ንሕና ከ እንታይ ሓላፍነት ክንሽከም ከም ንደልን እያ ስለዚ ንሕና ሓላፍነት ናብ ካልእ ኣሸኪምና ይኮና ንሃድም ዘለና እዚአን ተተገይረንሲ ንሕና ከዓ ኣብ ከምዚኣ ሓገዝ ክንህበኩም ሞ ነቶም ኤርትራውያንሲ ይጠቀሙ ኢና ንብል ዘለና እዚኣ ተረድኡቲ ህዝቢ እንድሕር እታ ናይ ፌርማ ነዝርግሓ ዘለና ኣብ ምፍራም ተሓጋጊዙና ንWHO ዕበይ ዝበለ ድምፂ ክንከውን ኢና ሞ ብክብረት ክሓቶም ደሊ ክፍርሙላታ ናይ ፔቲሽን እታ ትፍረም ፔቲሽን ኣበይ ክረክባ ሰብ ኣብ change.org እያ ዘላ ድሓን ንኣኹ እውን ክሰደልኩም ሞ ምናልባት ክዝርግሖ ከለኹ እቲ ሊንክ እውን ኣብቲ ናይ ሬድዮኹም ንድሕር ኣቃሊሕኩም ሞ ሰብ ብቀረባ መተን ክረኽቦ እሞ ይቀኒለይ ክብረት ይሃበለይ ዶክተር ኣማኑኤል ዮሃንስ ቀፃሊ ኣብ ምንታይ በፂሕኩም ብዛዕባ እዛ ንWHO ኣቅሪብኩማ ደለኹም ደብዳቤ ካሓተካየ ከም ሎሚ ግዜካ ከይበቕዕካ ክትምለሰኒ ተስፋ ገብር ይቀኒለይ ኣነ እውን ብዛዕሚ ኣኽቢርኩም ምዕዳም ይቀኒለይ ሶ ኤኒታይም እንድሕር ዘድሊ ኮይኑ መብርሂ ዘድሊ ኮይኑ ንሕና ድልዋት ኢና ኣይኮነን ዘረባሕሲ ንስራሕ ኢና ንዳሎ ዘለና እሞ ሓገዝ ናይ ህዝቢ ግን ንደሊ ኣለና ይቀኒለይ ዝሓለፈ እዋን ሕማቅ እዋን ነይሩ ኣብዚ ኤርትራ ኣብዚ ወፃእ ዘሎ ኤርትራ እውን ነቲ ክታበት ብዓይነ ጥርጣረ እዩ ዝሪኦ ነይሩ ሕጂ እዚ መድረክ እዚ ተሰጊሩ ከም ሓደ ፅቡቅ ዳርጋ እቲ ድበዝሕ ብዛዕ ትበዝሕ ኢና ንዛርብ ዘለና ኣብ ፅቡቅ ኩነታት እዩ ዘሎ ዝበዝሕ ሰብ ተኸቲቡ እዩ ዳርጋ መምርሒ እውን ኮይኑ ስለ ዘሎ እዚ ኣሜሪካ ሕጂ እቲ ናይ ዓድና ጉዳይ እያ እቲ ሰብ ተሸቅሎ ዘላ እሞ እዞም ሰማዕትና እቲ ፌርማታት ትደሊኹም ዘለኹም ካብ ህዝቢ ሰሚዖም ከለዉ ኣሳልጦም እነየልኩም ክብረት ይሃበለይ ያቀኒለይ እዚ ድምፂ ራድዮ ኤረና እዩ ክቡራት ሰማዕቲ ረድዮ ኤረና ምስ ዶክተር ኣማኑኤል ዮሃንስ ዝገበርኩ ብዛዕባ ክታበት ኣብ ኤርትራ ዘይኣተወሉ ምክንያት ዘቕርብ ሕቶ ንዓለማዊ ውድብ ጥዕና ዘቕርቦ ደብዳበን ናቶም ተበግሶን ብሓፈሽኡ ካ ካብ ህዝቢ ፅበይዎ ዘለዉ ፌርማታት ዝምልከት ሓበሬታ ኣብዚ ወዲና ኣለና ዳግም ብካልእ ክምለሰኩም እየ ተቋፂርኩም ኣይበለና ሰላም ቅነይ ሬድዮ ኤረና ናፃ ድምፂ ኤርትራውያን